ዋናው ዜና ህነናይቶም ብሰራዊት ኢትዮጵያ ዝተረሸኑ ሸውዓተ ምሩኻት ወታሃደራቱ ከምዝፈዲ ዝኣወጀ መንግስቲ ሱዳን ሎሙሰሉስ ብወገን እቲ ዘሰሓሕብ ኣልፋሻጋ ተባሂሉ ዝፍለጥ ከባቢ ዶባት ኢትዮጵያን ሱዳንን መጥቃዕቲ ከምዝኸፈተ ማዕከናት ዜና ሓቢረን። ሓደ በዓል ስልጣን ናይትን ኣልፋሻጋ ዘጠቓልል ዞባ ገዳርፍ ኣብቲ ብሰራዊት ኢትዮጵያ ምስዝድገፉ ምልሻታት ኣምሓራ ዝካየድ ዘሎ ውግእ ሰራዊት ሱዳን ብዝተፈላለየ ግንባራት ይግስግስ ከም ዘሎ ምግላጹ ሚድል ኢስት ኣይ ዝተባህለ ጋዜጣ ማእከላዊ ምብራቕ ኣገንዚቡ። መራሒ ሱዳንን ኣዛዚ ሰራዊት ሱዳንን ዓብደልፋታሕ ኣልቡርሃን ቅጥዑኡ ንምግላጽ ትማልሶኑ ኣብቲ ናይ ግጭት ቦታ በጺሑ ዘረባ የድልየናን እዩ ሓይልና ብተግባር ከነርእዮም ኢና ድሕሪ ምባል እዩ ሎሚ ኣብቲ ቦታ ብከቢድ ብረት ዝተሰነየ ኩናት ተኸፊቱ። እቶም ሱዳናውያን ወታሃደራት ኣብ መሬት ሱዳን ተታሒዞም ናብ ኢትዮጵያ ተወሲዶም ከም ዝተረሸኑ መንግስቲ ሱዳን ክገልጽ ከሎ መንግስቲ ኢትዮጵያ ነቲ ክሲ ኣሉ ብምባል ነቲ ጉዳይ ዝውዓልዎ ምልሻታት ምዃኖም ንምፅራዩ ክተሓባበር ድልው ምዃኑ እናገለጸ ሰራዊት ሱዳን ውግእ ከም ዝኸፈተ እዩ ዝወቅስ። መንግስቲ ሱዳን ኣቐዲሙ ምስ ህወሓት ተዋሂዱን ተናቢቡን መሬት ሱዳን ከም ዝሓዘ ብምልካት ድማ ነቲ ምስሕሓብ ብሰላም ንምፍታሕ ድሌት መንግስቲ ኢትዮጵያ ምዃኑ እንተዘይኮይኑ ግን ብሓይሊ ዶባቱ ንምኽባር ምሉእ ድልውነት ከም ዘለዎ ኣፈኛ ሰራዊት ኢትዮጵያ ገንዚቡ። ሰራዊታችን ባልነበረበት ቀድሞ ከሳሽኖ ቀርቧል። በመግለጫቸውም ሰራዊታችን የሱዳን ወታደሮችን እና ሲቪል እንደገደለ ምርኮኞችንም መቀጣጫ አድርጎ ክብር ያልጠበቀ ያዝ ማያዙንና ለዚህም አጸፋዊ መልስ እንደሚሰጥ ዛቻ የተሞላበት መግለጫ አውጥቷል። ምናልባት የሱዳን ወታደራዊ ኃይልን ያሳሳቷቸው ያስጠጓቸውና የተጠጓቸው ሰይጣና ያሸባሪ ቡድን ከሆኑ ከዚህ በኋላም ተመሳሳይ ስህተት እንዳያሳስቷቸው እንመክራለን። ዛሬም የሰላም አማራጮች አለመሟጠጣቸውን መንግስታችን በማመኑ ውሳኔውን አክብረንና የቆየ የህዝቦችን ግንኙነት አክብረን እንንቀሳቀሳለን። መንግስታችን እርምጃ እንድንወስድ ጋዘዘ ግን በቂ ምክንያት ስላለን በመግለጫቸው እንዳሉት እንደ ሽፍታ ተደብቀን ሳይሆን እንደ መደበኛና ዘመናዊ ጦር በግልጽ በታወጀና በታወቀ መልኩ በኃይል ከታያዘ ግዛታችን አስወጥተን የኢትዮጵያን ዳር ድንበርና ለዋላይነት ለማስከበር የሚያስችል ሁለንተናዊ ቁመና እንዳለን ለመግለጽ እንወዳለን።